በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሊቀ ሕሩያን አቡነ አቢ ቀሺ ሳሙኤል ኮምዱማ መምህር ሐዋዝ ሐፈሻዊ ሊቃውንተ ቤተ ክርስቲያን በብምዓርኩም ኣብዚ ቅዱስ ስፍራ እዚ ዝተኣከብኩም ክቡራን ህዝበ ክርስቲያን ከመይ ሓዲርኩም? ከመይ ውዒልኩም? ኣሜን። እቲ ኩሉ ዝኽእል ቅዱስ ኣምላኽና እግዚኣብሄር ነዚ ዕለት እዚ ዝበቅዕ ሂወት ዓዲሉ ኣብ ቅዱስ ስፍርኡ ነቲ ዘይሓልፍ ቃሉ ንክንሰምዕ ናይ ዕድመ ሰብ ፀጋ ገይሩ ስለ ዝኣከበና ቅዱስ ኣምላኽና እግዚኣብሄር ስሙ ዝተመስገነ ይኹን። ሎሚ ከም ፍቓድ እግዚኣብሄር እንዘራረበሉ ኣርእስተ ትምህርትና ወንጌላዊ ቅዱስ ማቴዎስ ዝፀሓፎ መድህን ዓለም ክርስቶስ ድማ ዝተዛረቦ ኣብ ማቴዎስ ወንጌል ምዕራፍ 22 ካብ ቁፅሪ 1 ክሳብ 11 ዘሎ ቅዱስ ቃል መሰረት ብምግባር ክኸውን እዩ። ነዚ ማእከላዊ ኣስተምህሮ ከም መዘራረቢ ኣርእስቲ ዝኾነና ግን ትመስል መንግስተ ሰማያት ብእሴ ንጉሰ ዘገብረ ከብካብ ለወልዱ ዝብል እዩ። እዚ ቃል እዚ ኣብ ቁፅሪ 3 ዝተጠቕሰ ክኸውን እንከሎ ነቲ ፅንሰ ሓሳብ ንፁር መረዳእታ ንምሓዝ ምእንቲ ክሕግዘና ነቲ ቃል ወንጌል ኣቐዲመ ከንብበልኩም እየ። ኢየሱስ ከም ብሓድሽ ብምስላ ከምዚ ኢሉ ነገሮ፣ መንግስተ ሰማያት ንመወዱ መርዓ ዝገበረ ንጉስ ትመስል፣ ንሱ ከዓ ነቶም ናብ መርዓ ዝተዓደሙ ክፅውዕዎም ኣገልገልቱ ልኣኸ ክመፁ ኣይደለዩ። መሊሱ ድማ ነቶም ዕድማት እንሆ መኣደይ ኣዳልየ ኣለኹ፣ ሰባብሕተይን ኣስራወይን ሓሪደ ኩሉ ተዳልዩሎ እሞ ናብ መርዓ ይንዑ በልዎም ኢሉ ልኡኻት ኣገልገልቱ ለኣኸ። እቶም ዕዱማት ግና ሸለል ኢሎም ከዱ፣ ገሊኦም ናብ ግራቶም ከዱ፣ ገሊኦም ናብ ግዳም ከዱ። እቶም ዝተረፉ ከዓ ነቶም ኣገልገልቲ ሒዞም ኣዋረድዎምን ቀተልዎምን። እቲ ንጉስ ተቆጢዑ ወታደራቱ ሊኢኹ ነቶም ቀተልቲ ኣጥፍኦም፣ ከተማኦምን ውን ኣንደደ። ሽዑ ንኣገልገልቱ መርዓይሲ ዝተዳለወ እዩ፣ ግና ኸ እቶም ዝዓደምናዮም ኣይብቕዓትን እዮም። ስለዚ ናብ ቀራናታት መገዲ ኺዱ እሞ ንዝረኸብኩምሞ ዘበለ ኩሉ ናብ መርዓ ፀውዑ በሎም። እቶም ኣገልገልቲ ድማ ናብ መገድታት ወፂኦም ንሕያወትን ንሕሱማትን ዝረኸብዎ ኩሉ ኣከቡ። እቲ ኣዳራሽ መርዓ ኸዓ ብኣጋይሽ መልአ። እንተኾነ እቲ ንጉስ ነቶም ተቐማጦ ክርኢ ምስ ወፀ ክዳን መርዓ ዘይተኸድነ ሓደ ሰብኣይ ኣብኡ ረአየ እሞ ዓርከይ፣ ክዳን መርዓ ዘይተኸደንካ ከመይ ኢልካ ናብዚ ኣቶኻ በሎ። ንሱ ግና ትንበለ ሽዑ እቲ ንጉስ ንኣገልገልቱ ከምዚ በሎ፣ ኣእዳውን ኣእጋሩን ኣስርኩም ብኽያትን ምሕርቃ ማስናንን ናብ ዘለዎ ፍጹም ሰልማት ኣውፂኹም ደርቢዎ፣ ከመይ ፅውዓት ብዙሓት ሕርያት ግና ውሕዳት እዮም በሎ። ስለ ቃሉ ስም እግዚኣብሄር ዝተመስገነ ይኹን። ኣርእስተ ትምህርትና ኣብዚ ወንጌል እዚ መሰረት ዝገበረ ክኸውን እንከሎ ኣብ ቁፅሪ 2 ዝተገልፀ ቃል መበገሲ ጌርና ኢና ክንዘራረብ። እቲ ቃል እንታይ እዩ ዝብል? መንግስተ ሰማያት ንወዱ መርዓ ዝገበረ ንጉስ ትመስል ዝብል። መንግስተ ሰማያት ንወዱ መርዓ ዝገበረ ንጉስ ትመስል። ኩላህና ከም እንፈልጦ እዚ ቅዱስ ቃል እዚ መድህን ዓለም ክርስቶስ ኣብ ዘበነ ስጋዊኡ ካብ ዘስተምህሮም ዝነበሩ ትምህርታት እቲ ሓደ እዩ። እሱ ጥራሕ ዘይኮነ ግን ወንጌላት ክንልከትን ከለና ካብቶም 4 ወንጌላት እቶም 3 መብዛሕትኦም ብምስላ እናገበረ ንህዝቢ ዝምህረሎም ዝነበሩ እዮም። ወንጌለ ሉቃስ፣ ወንጌለ ማቴዎስን ወንጌለ ማርቆስን ክንልከትን ከለና ብዙሕ ምስላ እናተጠቀመ
ለህዝብም ደቀ መዛሙርቱም ዝምህሮም ዝነበረ መዝግብና ዝርከብ መጽሐፍ ካብዚያቶም ድማ ብዝተፈልየ ወንጌል ማቴዎስን ወንጌል ሉቃስን እትዝበዝሐ ናይ ጎይታ ናይ ምስለ አስተምህሮ ሒዙ ዝርከብ መጽሐፍ ልበ አምላክ ቅዱስ ዳዊት አቀዲሙ አፈይ ብምስለ እኸፍት አለኹ ክብል ከምዝ ተዛረበ መድህን ዓለም ክርስቶስ ዳዊት ከምኡ ዝበለ አክንዲ ክርስቶስ ተገቢ ምክንያቱ ዳዊት ናይ ክርስቶስ ምሳሌ ስለዝነበረ ነቲ ወዲ ዳዊት ዝተባሂሉ ዝተፀውዐ ክርስቶስ ቅድሚ ምምፁ አክንዲ ክርስቶስ ብምሳሌነት አፈይ ብምስላ እኸፍት አለኹ ክብል ተዛሪቡ እየ ነዚ መሰረት ስለዝገበረ መድህን ዓለም ክርስቶስ ወንጌሉ ብብዝሒ ዝመሃረ ብምስላ እዩ ብምስላ ይምህር ነይሩ ኣብ ወንጌላት እቲ ዝበዝሐ ልዕሊ 57 ዝኾኑ መድህን ዓለም ክርስቶስ ንደቂ ሰባት ግቡእ መረዳእታ ንመንግሥተ ሰማያት ብቐሊል መገዲ ከረድኡ ዝኽእሉ ነቲ ዝረቐቐ ምስጢር ኣጉሊሖም ብንፁር መምሃሪ ክኾኑ ዝኽእሉ ንመንግሥተ ሰማያት ነታ ዘይትረአ መንግሥቲ ኣምላኽ ሰብ ኣብ ምድሪ ኮይኑ ክርያ ዘይክእል መንግሥቲ ንዓ ብንፁር ከርእዩ ዝኽእሉ ንኹሉ ማዕረ ኣስተምህሮ ክህቡ ዝኽእሉ ምሳሌታት ተጠቂሙ እዩ ካብቲ ዝደንቕ ምስላ ወይ ድማ ምሳሌ ዝቐለለ ኣብ ዕለታዊ ናብራና ንእንጥቀመሉ ክንርድኦ ብዙሕ ዘየሸግረና ምሳሌ ንምርዳእ ሊቃውንቲ ዘየድልዩ እዩ ምክንያቱ ክርስቶስ ኣብ ኩሉ ዝተጠቀመሉ ምሳሌ ነቲ ኣብ ዕለታዊ ናብራና እንጥቀመሉ ካብ ህፃን ክሳዕ ሽማግለ ዘይተሰወረ ኣብ ኩሉ ዝተፈልጠ ምሳሌ ተጠቂሙ ከቢድ ዝበሃል ዓይነት ምሳሌ ኣይተጠቀመን እዚ ድማ እቲ ቀንዲ ዕላቡ ንምንታይ እዩ ቅዱስ ዮሃንስ ኣፈወርቅ ብዛዕባ እዚ ክጠቅስ እንከሎ ምስላ ንወዲ ሰብ ንመንግሥተ ሰማያት ቀረባ ከም ዝኸውን ዝገብር ይብሎ ምክንያቱ ሰብ መንግሥተ ሰማያት ክርድኦ ብዝኽእል መምዘኒ መለክዒ ኣቕሊሉ ዘረድእ ንመንግሥቲ ኣምላኽ ከም ዝናፍቕ ዝገብር እዩ ክብል ገሊፆ እሱ ጥራሕ ኣይኮነን ወንጌል ናይ ሊቃውንቲ ጥራሕ ዘይኮነስ ወንጌል ናይቶም ብክርስቶስ ዝኣመኑ ኩሎም ከም ዝኾነ ንኸረድእ ምስላ እናገበረ ይምህር ነይሩ ኢሉ ምክንያቱ ምስላ ናይ ኩልና ትምህርቲ እዩ ፍልጠትና ማዕረ ከም ዝኸውን ዝገብሮ ብዘይምብልላፅ ፍልጠት ማዕረ ከም እንኸውን ዝገብረና ምስላ እዩ ምክንያቱ ብማዕረ ምስ ፈለጥና ብማዕረኻ ናብ ቅድስና ንዓቢ እቲ ሓደ ክድሕር እቲ ሓደ ክቅድም እቲ ሓደ ቀዲሙ ብቅድስና ክዓቢ እቲ ሓደ ግን ንድሕሪ ክምለስ ኣብ ቅድ ክርስና ኣይተፈቕደን ነዚ ማዕረ ዝገብር ድማ ምሳሌ እዩ ስለዚ ምሳሌ ክንሪኦም ከለና ነቲ ዝረቐቐ ነገር ሰብ ብእምነት እንተዘይኮይኑ ብፍልጠት ክርድኦ ንዘይክእል ሰማያዊ ሃብቲ ሰማያዊ ምስጢር ኣርቂቑ ኣጉሊሑ ዘርኢ ኣቕሊሉ ዘረድእ ምስላ እዩ ምስላ ነዚ ኩሉ ነገር እዚ ዘረዲ ምስላ ብዓብዩ ንሊቃውንቲ ንህፃናትን ሓደ ዝገብር ምክንያቱ ምስላ ህፃናት ክርድዎ ይኽእል እዮም ምስላ ሊቃውንቲ ክርድዎ ይኽእል እዮም ምስላ ህፃናት ከብራህርህዎ ይኽእል እዮም ምስላ ሊቃውንቲ ከብራህርዎ ይኽእል እዮም ስለዚ እግዚኣብሔር ንመንግሥተ ሰማያት ማዕረ ተረዲእና እንነብረላ ከም እንኸውን ምእንቲ ክገብር ዝበዝሐ ኣስተምህርኡ ብምስላ ይጥቀም ከም ዝነበረ ቅዱሳት መጻሕፍቲ ብዛዕባ እዚ ብንጹር ገሊፆም ልናዮም ስለዚ ምናልባት እዚ ሎሚ ዘንበብናዮ ወንጌል ኣብ ምስላ መሰረት ዝገበረ ኣብ ምሳሌ ብምሳሌ ገይሩ ዝመሃረሉ መሰረት ዝገበረ ስለ ዝኾነ ናይ ምሳሌ እቲ ቀንዲ ጥቕሙ እንታይ ከም ዝኾነ ኣቐዲምና ምእንቲ ክንርዳእ ኢና ነዚ መሰረታዊ ነገር ኣቐዲምና እንገልጾ ዘለና ምስላ ብጥቕሉሉ ክንሪኢ ከለና ነቶም ዓበይቲ ዝበሃሉ ሓሳባት ወይ ድማ ዓበይቲ ዝበሃሉ ናይ ነገረ መለኮት ዓመቕቲ ኣስተምህሮ ኣቕሊሉ ከም እንርድኦ ዝገብረና እቲ ዝቐለለ ናይ ኣስተምህሮ መገዲ
ያስተምህሮ መገድ። ስለዚህ በዚህ ምክንያት ክርስቶስ ንመንግስተ ሰማያት አብልብ ደቀ ሰባት በቀሊል አገባ ምንት ክትቀረጽ አብልብና ዝተቀርጸት ምንት ክትከውን ሰብን መንግስተ አምላክ ንምርዳ ዝሽገር ንምግባር እንበር ንምርዳ ምንት ከይከውን እግዚአብሔር ንመንግስተ አምላክ ንምንባር እንሽገር ሰባት ከሆነና አይደልን። ስለዚህ በዚህ ምክንያት እዚ እቶም ደህነ ዘውህቡ ቃላት አብ ቅዱስ መጽሐፍ ዝተጠቅሱ እንተ ተመልኪትና አዝዮም ቀለልት እዮም ሰብ ንክርድኦም ብዙሕ ዘየጸግሙ እዮም። ስለዚህ በዚ ምክንያት ብንፁር ተገሊፆም ይርከቡ። ብዓብዩ ምስላ ክንብን ከለና ንባህሊ፣ ንታሪክ፣ ንትምህርቲ፣ ንምስጢር፣ ንቋንቋ ኣጉሊሑ ዘረድ ኣብ ውሽጡ ነዞም መሰረታውያን ነገራት እዚኣቶም ሒዙ ዝርከብ እዩ። ስለዚ ኣብ ቅዱስ መፅሓፍ ዘለዉ ምሳሌታት ኣቕሊልና ከይንሪኦም ብዝግባእ ከዓ ምሳሌነቶም ተረዲእና ክንጥቀመሎም ስለ ዝግባእ ክርስቶስ ቀለልቲ ዝኾነ ምሳሌ እናተጠቀመ ንሕና ነቲ ምስላ ንክንርድኦ ብዘየሸግር ኣገባብ ነቲ ዓሚቕ ዝኾነ ትምህርቲ ዓሚቕ ዝኾነ ሰማያዊ ምስጢር ከረድእ እንከሎ ቅዱሳት መፅሓፍቲ ብንፁር ኣቐሚጦምልና ይርከቡ። ናይ ምስላ ጥቕሙ ክልተ መሰረታውያን ነገራት እዩ። እቲ ናይ መጀመርያ እንታይ ከልኩምኒ ምስላ ብባህርኡ ዝተሰወረ እዩ፣ በቲ ሓደ ወገን ከዓ ዝተገልፀ እዩ። ክርስቶስ ተጠቀመሎም ምሳሌ ዝተሰወሩን ዝተገልፁን እዮም። ግልፅነቶም ንኣመንቲ እዮም፣ ስውርነቶም ድማ ንዘይ ኣመንቲ እዮም። ምክንያቱ እቲ ቅዱስ ነኽላባት ኣይተሃር ተባሂሉ ስለዝተፃሓፈ በዚ ምክንያት እዚ እቲ ቅዱስ ቃል ነቶም ንመንግስቲ ኣምላኽ ዝተሓርዩ እንተዘይኮይኑ ዝተገልፀ ነቶም ዘይተሓርዩ ዝተሰወረ እዩ። ስለዚ ምስላ ክልተ ዓይነት ባህር ኣሎ፣ ከምቲ ቀዲምና ዝገለፅናዮ ስውርነት ኣሎ ግልፅነት ድማ ኣሎ። ስውርነቱ ንዘይ ኣመንቲ እዩ፣ ግልፅነቱ ድማ ንኣመንቲ እዩ። ነዚ ቅዱስ ጴጥሮስ ኣብ ማቴዎስ 12 ክትምልከቱ ከለኹም ኣብ መብዛሕትኡ ኣስተምህሩ መድህን ዓለም ክርስቶስ ብምስላ ይምህር ስለ ዝነበረ ደቀ መዛሙርቱ ከምዚ ኢሎም ሓቲቶሞ ጨኒቕዎም ከቢድዎም ምርድኡ ትምህርቱ ክርድኡ ኣዝዮም ስለ ዝተሸገሩ ናብ ቀሪቦም ከምዚ ኢሎም ሓቲቶሞ ጎይታ ንምንታይ ኢኻ ብምስላ ትምህር ዘለኻ? እቲ ትብሎ ዘለኻ ነገር እኮ ይርዳኣና የለን ኢሎም። ኣብዚ ግዜ እዚ ንኣመንቲ ክርድዎ ዘይክእሉ ምስላ ይጥቀም ስለ ዝነበረ ኣይኮነን ከምኡ ከይርዶ። ሐዋርያት ግን ደቀ መዛሙርቱ ኣብዚ ግዜ እዚ ብእምነት ዘይደልደልሉ ብእምነት ዘይነርትዕሉ ምስጢር ንምርዳእ ብቑዓት ዘይኮኑሉ ግዜ ስለ ዝነበረ ምስላ ንክርድኦም እኳ ዝተፀገሙ ከም ዝነበሩ ኣብ ማቴዎስ ወንጌል ምዕራፍ 12 ገሊፅና እዩ። ወይታ ክገልፅ እንከሎ ግን እንታይ ኢልዎ ብሓቂ እብለኩም ኣለኹ ናይ ሰማይ ምስጢር ናይ ምፍላጥ ጸጋ ነቶም ንዓይ እተኣምኑኒ ተዋሂብኩም ኣሎ፣ ነቶም ዘይኣምኑ ግን ኣይከኣሉን እዩ። ስለዚ ናይ ምስላ እቲ መሰረታዊ ዓሚቕ ዝኾነ ትርጉሙ ንዝኣምን ዝተገልፀ ንዘይኣምን ዝተሰወረ ምዃን እዩ። ስለዚ ነዚ ምሳሌነት ብንፁር ኣቐሚጥልና ይርከብ ማለት እዩ። ሎሚ ትፈልጡ ይኹም እዚ ዘመን እዚ ዝቐለለ ዘመን እግዚኣብሔር ናይ ገዛ ርእሱ መንግስቲ ላቶ መንግስትኻ ብዓለማዊ ክርእን ከለና ንህዝቢ ዝገልፆም ካብ ህዝቢ ዝስውሮን ምስጢር ኣሎ። ምስጢር ዘይብሉ መንግስቲ መንግስቲ ኣይበሃልን። ንሓደ መንግስቲ ከም መንግስቲ ከም ዝቐውም ዝገብሮ ምስጢር ዘለዎ ክኸውን ተኽእል እዩ። ንሰማያዊት መንግስቲ ድማ ምስጢር ኣለዋ። እዚ ምስጢር እዚ ሎሚ ትፈልጡ ይኹም ኣብ ዝኣምንን ኣብ ዘይኣምንን ሰብ ኣብ ኣደባባይ ኣብ ሶሻል ሚድያ እንዳወፀ ዓለም ክትፈልጦ ዘይግባእ፣ ዘይኣመንቲ ክፈልጥዎ ዘይግባእ፣ ብእምነት ዘይበሰሉ ክፈልጥዎ ዘይግባእ ምስጢር መንግስቲ ኣምላኽ ኣብ ዓለም ብዙሓት ሰባት ክብትኑ ከለዉ ትርእኹ ይኹም። እዚ ግን ኣንጻር ወንጌል እዩ። ወንጌልና ምስጢር ኣበይ ክገሃድን ክግለፅን ንመን ክወሃድ ከም ዝግብኦን ኣነፂሩ ገሊፅልና እዩ። ስለዚ ነዚዩ ብትኽክል ኣብ ራእይ ዮሃንስ ክንምልከትን ከለና ራእይ ዮሃንስ ካብ መጀመርቱ ክሳዕ መወዳእትኦም ጀሚሮም ክሳዕ ዝውድኡ ብምስላ ካብ ዝተፃሓፉ መፅሓፍቲ ወይ ድማ ብስእላዊ ኣገባብ ካብ ዝተፃሓፉ
ናይ ሐዲስ ኪዳን መጽሐፍ እትናይ መጀመሪያ ራእየ ዮሐንስ ራእየ ዮሐንስ ጀሚሩ ክሳዕ ውዳ በስዕላዊ አገባብ ንመንግስተ ሰማያት ንምርዳ በስዕላዊ አገባብ ናይዛ ዓለም ዚያ ናይ መወዳእታ መልክዓ ከመይ ከም ዝመስል ንምግላጽ ዝተጻሕፈ ወንጌል ዝተጻሕፈ መጽሐፍ ራእየ ዮሐንስ። ስለዚ ራእየ ዮሐንስ መልክዓ ዓለም እንፈልጠሉ እዩ። ራእየ ዮሐንስ ናይታ መንግስተ ሰማያት ካርታ ከመይ ከም ዝኾነ ንሳ ከመይ ዝበለት ከም ዝኾነ እንፈልጠሉ እዩ። ኦሪት ዘፍጥረት ክንከትን ከለና እቲ ናይ መጀመርያ ዓለም እቲ ናይ መጀመርያ ኣብ ኦሪት ዘፍጥረት እቲ ሓዳስ ሰማይ ከመይ ዝበለት ከም ዝኾነት ኣጉሊሑ ዘርኢ እዩ። ራእየ ዮሐንስ ክንልከትን ከለና ከዓ እታ ናይ መወዳእታ ደቂ ሰባት ዝወርስዋ ሰማይ ከመይ ከም ዝበለት ከም ምዃና ከዓ ንፁር ብስእላዊ ኣገባብ ዝገልጽ እዩ። ሊቃውንቲ ቤተ ክርስቲያን ክጠቕሱ ከለዉ ብፍላይ ቅዱስ ኤጲፋንዮስ ዘቆጵሮስ ተባሂሉ ዝፅዋዕ ብዛዕባ ራእየ ዮሐንስ ክጠቅስ እንከሎ ኣዝዩ ብዝደንቕ ኣገባብ ንቤተ ክርስቲያን ሓደ ምስጢር ነጊርዋን ንሱ ከዓ እንታይ ተዳ ተባሂሉ ራእየ ዮሐንስ ማለት ራእየ ዮሐንስ ጋዕ መወዳእታ ዓለም ንዝለዓሉ ናይ ዓለም መልክዕ ከመይ ከም ዝመስል ኣብዚ ዓለም እዚኣ ንዓለም ዘጨንቑ ነገስታት ብሰላማዊ መገዲ ዘመሓድሩ ነገስታት ናይ ደቂ ሰባት ናይ መከራ ዘመን ከመይ ከም ዝመስል ብንፁር ዝገልጽ መጽሓፍ ራእየ ዮሐንስ። ስለዚ በዚ ምክንያት እዚ ኣብ ዘመናቱ ዝነግሱ ነገስታት ከይተረፈ ዝገብርዎ ዝስራሕ ዝፍፅሞ ግብሪ ኩሉ ኣነፂሩ ዘቐመጠ መፅሓፍ እዩ። ነገር ግን ሊቃውንቲ ቤተ ክርስቲያን እንታይ ገይሮሞ ቅዱስ ዮሐንስ ኣፈወርቅን ቅዱስ ኤጲፋንዮስን ኣብዚ መገዲ ዝክጠቕሱ ከሎ ከምዚ ይብሉ ቤተ ክርስቲያን ኣብ ኩሉ ዘመናት ንነዊሕ ዘመን ክትጓዓዝ ዝከኣለን ነቲ ንዓለም ክግለ ዘይግብኦ ምስጢር ሰዊራ ትኸይድ ቤተ ክርስቲያን ብምዃን እያ ይብሉ ነይሮም። ካብዚ እቲ ሓደ ድማ እንታይ እንተዳ ተባሂሉ ራእየ ዮሐንስ ከም ትርጓሚኡ ንናይ ዓለም ነገር ኩሉ ኣግሂዱ ዝፀሓፈ መፅሓፍ እንተዝኸውን ነይሩ ኣብ ኩሉ ዘመናት ዝተላዕሉ ነገስታት ኣብ ልዕሊ ቤተ ክርስቲያን ኩናት ማኣወፁ ነይሩ። ዝተላዕለ ንጉስ ባህርያቱ እንታይ ከም ዝመስል ብንፁር ዘቐምጥ መፅሓፍ ስለ ዝኾነ በዚ ምክንያት እዚ ነፍሲ ወከፍ ዝተላዕሉ ነገስታት ኣብ ልዕሊ ቤተ ክርስቲያን ስደት ማኣወጁ፣ መከራ ማኣወጁ፣ ሞት ማኣወጁ፣ ናይ ቤተ ክርስቲያን ህልውና ካብ ዓለም ከም ዝጠፍእ ንምግባር ዝቃለሱ ኮይኖም ተረኽቡ ነይሮም። ብጥበብ ግን እግዚኣብሔር ነዚ ከም ዝስወር ገይርዎ ህልውና ቤተ ክርስቲያን ኣብ ዓለም ምእንቲ ክቕፅር ነቲ ናይ ዓለም ባህርያት ከመይ ከም ዝመስል ኣጉልሑ ዝገልጽ መፅሓፍ ንግዜኡ ዝተሰወረ ምእንቲ ክኸውን ዝተኸድነ መፅሓፍ ከም ዝኸውን ገይርዎ ንደቂ ቤተ ክርስቲያን ዝተገልፀ ንደቂ ዓለም ግን ዝተሸፈነ መፅሓፍ ከም ዝኸውን ገይርዎ። ኣፀሓፉ ክንሪኢ ከለና ግን ብዝርዝር ኣገባቡ ምሳሌያዊ እዩ፣ ስእላዊ ድማ ብዛዕባ ናይቲ ኣራዊት ታሪክ እኳ ክትምልከቱ ከለኹም ኣብ ራእየ ዮሐንስ 12 13 እንተደኣ ተመልኪትና ኣብ ራእየ ዮሐንስ 13 ዝተገልፀ ዓይነት ኣራዊት ኣብዚ ምድሪ የለን ኣሎ ድዩ? ይኹም ትፈልጡ ዲኹም? 7 ቅርንቲ ዘለዎ 10 ረእሲ ዘለዎ እግሩ ከም ናይ ድቢ እግሪ ዝኾነ ዓይኑ ድማ ብደም ዝተመልአ ፍፍሉይ ዝኾነ ቅርፂ ዘለዎ ሞኻ ካብ ባሕሪ ዝወፅእ ከምዚ ዓይነት ኣራዊት ኣብ ዓለም የለን። ብስእላዊ ኣገባብ ግን ናይቲ ኣራዊት ባህሪ ከመይ ከም ዝመስል ንደቂ ቤተ ክርስቲያን ንምርዳእ ብንፁር ኣገባብ ብስእሊ ቅርፂ እናገለፀ መልክዕ ቤተ ክርስቲያን ገሊፆም ካብ ዝርከቡ መፅሓፍቲ እቲ ሓደ ራእየ ዮሐንስ። ስለዚ ብዝርዝር ክንሪኦም ከለና ማለት ብዝርዝሩ ክረአን ከሎ ምስላ ንቤተ ክርስቲያን ኣብ ኩሉ እትጥቀመሉ እያ። ቤተ ክርስቲያን ብዘይ ምስል ኖ ድማ ወንጌላ ብዘይ ምስል ኣይተጠቕሰ ኩሉ ብምስላ ዝተጠቕሰ እዩ። ምሳሌ ድማ ማለት ንኩሉ ማዕረ ፍልጠት ከም ዝህልዎ ዝገብር ምስላ ኣብ ውሽጡ ትምህርት ኣሎ፣ ኣብ ውሽጡ ምኽሪ ኣሎ፣ ኣብ ውሽጡ ተግሳጽ ኣሎ፣ ኣብ ውሽጡ ድማ ናይ ሕንቅል ሕንቅሊተይ ትርጉም ዝተቐመጠሉሎ ኣብ ውሽጡ መጠንቃቕት ኣሎ፣ ኣብ ውሽጡ እውን ናይ ነፍሲ ወከፍና ሕቶ መልሲ ሒዙ ይርከብ። ስለዚ ምስላ ነዚ ኩሉ ዘጠቃለለ ብምዃኑ ቅዱስ ወንጌልና ወይ ድማ ቅዱስ መፅሓፍና ነታ ሰማያዊት መንግስቲ ንምግላፅ ምስላ ክጥቀም ግዴታ ኮይኑሎ። ስለዚ እዚ እንተደኣ ተባሂሉ
ምስላ ንምርዳ ክንክተሎም ዝግባአና ሰለስተ መሰረታዊ ነጥብታት ክንጠቅስሞ ብቐጥታ ናፍቲ ወንጌል ኣቲና ናይቲ ምስላ መሰረታዊ ዝኾነ ትርጉሙ እንታይ ከም ዝኾነ ንስ ህይወትና ኣገናዚብና እንዳዘርዘርና ክንከይድ ኢና። ስለዚ ከምቲ ኣቐዲምና ዝገለፅናዮ ምሳሌ ምስጢር ዝግለፀሉ እዩ። ምስጢር ዝግለፀሉ እዩ ምሳሌ። ብዓብዪ ድማ ምሳሌ ከምቲ ዝበልናዩ ነቲ ካብ ሰባት ዝተኸወለ ሕንቅል ሕንቅሊተይ ዝኾነ ህይወት ተርጊሙ ዘረድእ ናይ ቤተ ክርስቲያን ዓሚቕ ናይ ኣስተምህሮ መገዲ እዩ። ቤተ ክርስቲያን ኣብ ዝኾነ ይኹን መድረኽ ንኣስተምህሮኣ ብምሳሌ ዝተኸለለ ከም ዝኸውን እትገብረሉ እቲ ቐንዲ ምኽንያት ቤተ ክርስቲያን ናይ ምስጢር ሃብታም ስለ ዝኾነ ድያ ሃብታም ስለ ዝኾነ ድያ። ስለዚ በዚ ምኽንያት እዚ ንምስጢር ንርዳኣሉ ሰለስተ መሰረታዊ ንምስጢር ብፍላይ ንምሳሌ ንምርዳእ ሰለስተ መገዲ ብጥንቃቄ ክንክተል የድልየና። ምክንያቱ ነቲ ምሳሌ ሓሳቡን ትርጉሙን ዝተበላሸወ ምእንቲ ከይከውን በዚ ምኽንያት እዚ ድማ ዕላሙ ብትኽክል ዘይወቅዕ ኮይኑ ምእንቲ ከይርከብ ነዘን ሰለስተ መገዲ ኣብ ምሳሌ ተጠቂሞም ሊቃውንቲ ቤተ ክርስቲያን ንምሳሌ ንምብርህራህን ንምትርጓምን ተጠቂሞም ንረኽቦም። እቲ ናይ መጀመርያ መበገሲ እዩ ወይ ድማ ሓሳብ እዩ። ንሓደ ምሳሌ መበገሲ እዩ እንታይ እዩ ወይ እውን ናይቲ ምሳሌ ቀንዲ ሓሳቡ እንታይ እዩ ብዝግባእ ምርዳእ እዩ። እቲ ምስላ ንክምሰል ምኽንያት ኮይኑ ዝተረኽበ ናይቲ ምስላ መበገሲ እዩ እንታይ እዩ ዝብልቲ ናይ መጀመርያ ምርዳእ እዩ። እቲ ካልኣይ ድማ መልእኽቲ እዩ። ናይቲ ምስላ መልእኽቱ እንታይ ሓዘል እዩ ኣብ ውሽጢ ሒዝዎ ዝርከብ መልእኽቲ እንታይ እዩ ንምንታይ እቲ ምስላ ኣድላይ ኮይኑ ተረኺቡ እቲ ካልኣይ መሰረታዊ ክንርድኦ ዝግባአና እዩ። እቲ ሳልሳይ ናይ መወዳእታን ድማ ነቲ ምስላ ሰማዕቱ ብኸመይ ኣገባብ ተረዲኦሞ ዝብል እዩ። ስለዚ እቲ ሳልሳይ መሰረታዊ ነገር ድማ ንከምዚኦም ዝኣመሰሉ ብዝግባእ ዝተረድእሉ መንገዲ ክንክተል ይግባአና ማለት እዩ። ስለዚ ብጥቕልሉ ኣቐዲምና ከም ዝገለፅናዮ ወንጌልና ብምስላ ዝተፃሕፈ እዩ። ብፍላይ እቶም ሰለስተ ወንጌላት ተባሂሎም ዝንገረሎም ወንጌል ማቴዎስ፣ ወንጌል ሉቃስ፣ ወንጌል ማርቆስ እዞም ሰለስተ ወንጌላት እዚኣቶም መድህነ ዓለም ክርስቶስ ኣብ ዘበነ ስጋዊኡ ኣብ ዘስተምህረሉ ዝነበረ ግዜ ብምስላ እናገበረ ዝምህረሉ ዝነበረ መገዲ ከመይ ይመስል ከም ዝነበረ ኣጉሊሑን ኣነፂሩን ዘርኢ እዩ ማለት እዩ። ስለዚ በዚ ምኽንያት እዚ ከምቲ ቀዲምና ዝገለፅናዮ እውን ካብዞም ሰለስተ እቶም ዝሰፍሐ ናይ ምስላ ወንጌል ተባሂሎም ዝንገሩ ድማ ወንጌል ማቴዎስን ወንጌል ማርቆስን። ስለዚ ነዚኣቶም ከም መምሃሪ ኣብነት ምእንቲ ክኾነና መበገስ ዝገበርናዮ ድማ ኣብ ማቴዎስ ወንጌል ምዕራፍ 22 ተጠቂሱ ዝርከብ ፅንሰ ሓሳብ እዩ። እዚ ታሪክ እዚ ብጥቕልሉ ክንሪኦን ከለና ምስላ እዚ ምስላ እዚ መድህነ ዓለም ክርስቶስ ዝተጠቀመሉ እቲ ቀንዲ ምኽንያት ንናይ ኣይሁድ ካሂናትን ከምኡ ድማ ነቶም ናይቶ ህዝቢ ኣሕልቁን መምሃሪ ምእንቲ ክኸውን ከም ምሳሌ ዝተጠቀመሉ እዩ። ናይዚ ምስላ ምኽንያት ኮይኖም ዝተረኽቡ ሕጊ ኣፍረስቲ ፈሪሳውያን ከምኡ ድማ ናይ ኣይሁድ ኣሕልቁን ካሂናትን እዮም ነይሮም። ንዖም መሰረት ዝገበረ ምሳሌ ነይሩ። እዚ ምሳሌ እዚ ብተደጋጋሚ ኣብ ሰለስተ ቦታ ብተመሳሳሊ ኣገባብ ተገሊፁ ንረኽቦ። ኣብቲ ናይ መጀመርያ ብፍላይ ብዛዕባቶም ክልተ ደቂ ዝነበርዎ እቲ ሓደ ንኣብኡ ሕራ ኢሉ ትእዛዙ ዘይፈፀመ እቲ ሓደ ድማ ነብኡ ኣይገብርኒ ብምባል ትእዛዙ ዝፈፀመ ምሳሌ ዝተጠቕሶ እዩ። እዚ እውን እቲ ሓደ ነዞም ሰባት እዚኣቶም ካብ ዝተመሰሉ ምሳሌታት እቲ ሓደ እዩ። እቲ ካልኣይ ብድሕሪ ቀፂሉ ዝመፅእ ድማ ኣየናይ እንተደኣ ተባሂሉ እቲ ካልኣይ ናይቶ ማለት ብዛዕባ ወይኒ ብዛዕባ እቲ ኣታክልቲ ወይኒ ተገሊፁ ዝነበረ ንወዱ ናብቲ ናይቲ ኣታክልቲ ወይኒ እቶም ህዝቢ እንተሓፈርዎ ወደይ ኢሎም ኢሉ ንወዱ ብምልኣኽ ንሳቶም ድማ ንወዱ ከይንሓፉ ዝቐተልዎ ዝተነግረ ምሳሌ እዩ። እቲ ሳልሳይ ድማ እዚ ሎሚ ሒዝናዮ ዘለና ኣብ ማቴዎስ ወንጌል ምዕራፍ 22 ዝተጠቕሰ ምሳሌ እዩ። ብጥቕልሉ እዞም ምሳሌ እዚኦም ተዛመድቲ ተተሓሓዝቲ ስለ ዝኾኑ
ቀንድ ዕላማውም ዝገበሩ ድማ ኣብዞም ኣቐዲምና ዝገለፅናዮም መሰረት ገይሮም ዝተመሰሉ ስለ ዝኾኑ በዚ ምክንያት እዚ ኣብ ነንሕድሕዶም ተዛምዶ ዘለዎም ምሳሌ ተባሂሉ ይንገረሎ። በዚ ምክንያት እቲ ቀዳማይ ምሳሌ ናይ ኣይሁድ እምነት ሒዞም ምግባር ሒዞም ከምዘይተረኽቡ ዘረዲ እቲ ናይ መጀመርያ ኣይሁድ እምነት ነይርዎም እዩ ምግባር ግን ኣይተረኽቦም እዩ። ካብታ ኦም በለስ ፍረ ደልዩ ምስከደ ፍረ ክረክብ ኣይከኣለን። ስለዚ ኣይሁድ ፍረ ዘይብሎም ሃይማኖት ዝነበሮም ኮይኖም ተረኺቦም። እቲ ናይ መጀመርያ ነዚ ዘረዲ። እቲ ካልኣይ ድማ ዘይምእዛዞም ንወልድ እግዚኣብሔር ንመድህን ዓለም ክርስቶስ ክሳዕ ሞት ኣሕሊፎም ንምሃብ ምክንያት ኮይኖም ከም ዝተረኽቡ ዘረዲ። እቲ ሳለሳይ ምሳሌ ድማ ዕድሎም ነቲ ዝተዋህቦም ዕድል ነቲ ዝተዋህቦም ግዜ ብኣግባቡ ክጥቀምሉ ብዘይምኽኣሎም እግዚኣብሔር ነቲ ንዖም ዝተዋህቦም ዕድል መንዚዑ ንኣሕዛብ ኣሕሊፉ ከም ዝሃቦም ዘረድእ ምሳሌ እዩ። ስለዞም ሰለስተ መሰረታውያን ነገራት ተዛሚዶም ዝኸዱ ክኾኑ ከለዉ ንእስራኤል ዓብ ዕድል ኣብ ሂወቶም ተዋሂብዎም ዓብ ዕድል። ምክንያቱ እስራኤል ዓብ ህዝቢ ተባሂሉ እዩ። ዓብ ህዝቢ ዝተባህለ ግን ብቁፅሩ ካብ ህዝቢ ዓለም ይበዝሕ ስለ ዝነበረ ኣይኮነን እኳ ዳ ብተቃራኒ ህዝቢ እስራኤል ውሕድ ህዝቢ እዩ። ንምንታይ ኢዳ ዓብ ህዝቢ ተባሂሉ ተነጊሩሉ እንተይልና ነቲ ዓብ ዝኾነ እግዚኣብሔር የምልኽ ስለ ዝነበረ እዩ። ንእስራኤል ዓብ ህዝቢ ከምዝኸውን ዝገበሮቲ ዓብ ዝኾነ እግዚኣብሔር ሕሩይ ህዝቢ ከምዝኸውን ዝገበሮ እቲ ዝተሓርየ ዝኾነ እግዚኣብሔር ናይ ኣማልኽቲ ኣምላኽ ናይ ነገስታት ንጉስ ተባሂሉ ዝተፀውዐ እግዚኣብሔር ዝመለኸለ ሃገር ብምዃን እያ ነራ። ናይ ዕቤትና መሰረት ቁፅርን ኣይኮነን። ናይ ዕቤትና መሰረት መልክዕና ኣይኮነን። ናይ ዕቤትና መሰረት ትምህርትና ኣይኮነን። ናይ ዕቤትና መሰረት ገንዘብና እውን ኣይኮነን። ናይ ዕቤትና መሰረት እግዚኣብሔር። ሰብ ልዑል ህዝቢ ክኸውን ዝኽእል ንእግዚኣብሔር ኣብ ህወቱ ቦታ ክህቦ ተኽኢሉ ጥራሕ ሰብ ዝኸብር እግዚኣብሔር ተኽቢርዎ እዩ። ሰብ ዝኸብር ንእግዚኣብሔር ዝኸብረሉ ልቢ ክህልዎ ተኽኢሉ እዩ። ሰብ ኣይኮነን እታ ንኢየሩሳሌም እተኣቱ ዝነበረት ኣድጎ እኳ ዝኸበረት ኣብ ልዕልያ መን ስለ ዝተወጥሐ እዩ ነይሩ። መን ይተወጥሐ ይኹን። ስለዚ እግዚኣብሔር ዝተጠቀመሉ ዘበለ ነገር ክቡር ስለ ዝነበረ እግዚኣብሔር ድማ ኣብ ብሉይ ኪዳን ንእስራኤል ስለ ዝተጠቀመሎም ክቡራት ህዝቢ ተባሂሎም ተፀዊዖም ክቡራት ህዝቢ ተባሂሎም። ስለዚ ነቲ ዝተዋህቦም ዕድል ግን ኣይተጠቀምሉ። ስለዘይተጠቀምሉ ብሰንኪ ሸለልትነቶም፣ ስለዘይተጠቀምሉ ብሰንኪ ውልቃዊ ክብሮም፣ ስለዘይተጠቀምሉ ብሰንኪ ንቃሉ ንምድራዊ ሓሳብ ቀይሮም ስለዝተጠቀምሉ ግን ንመድህን ዓለም ክርስቶስ ከሲሮሞ ነቲ ሃብታም ዝኾነ እግዚኣብሔር ዝህብቶሞም ሃብታማት ከም ዝኾኑ ዝገበሮም ክቡራት ከም ዝኾኑ ዝገበሮም ልዑላት ከም ዝኾኑ ዝገበሮም እግዚኣብሔር ከሲሮም። ስለዚ በዚ ምክንያት እዚ እስራኤል ካብቲ ዝተዋህቦም ክብሪ ተቐንጢጦም ንሳቶም ከም ኣህዛብ ኣህዛብ ህዝቢ እግዚኣብሔር ተባሂሎም ክፅውዑ ምክንያት ኮይኑ ተረኺቡ። ስለዚ ብጥቕልሉ እዚ ምስላ እዚ ክንርድኦ ከለና እቲ ናይ መጀመርያ ምስላ እግዚኣብሔር ብሓደ ወላሊ ናይ ክልተ ቆልዑ ዝኾነ በቦ ንእግዚኣብሔር ክገልፆ እንከሎ፣ እቲ ካልኣይ ምስላ ድማ ብበዓል ቤት ገሊፅዎ ይርከብ። እቲ ሳልሳይ ምስላ ድማ ብንጉስ ገሊፅዎ ይርከብ። ስለዚ ኣብዘን ሰለስተ ምሳሌታት እዚኣተን ንካህናት ኣይሁድን ንሕጊ ኣፍረስቲ ፈሪሳውያንን ንኣሕሉቕ ህዝብን መረዳእታ ንክኸውን ዝተጠቀመሉ ምሳሌ ብሰለስተ ኣገባብ ገሊፁ ይርከብ። ንሱ ኣቦ ኩልና ከም ዝኾነ፣ መጋቢ ኩሉ ከም ዝኾነ፣ ንሱ ከምቲ ኣብ ጸሎትና ኣብ ሰማያት እትነብር ኣቦና እንብሎ። ብፍጥረት ኣቦ ኩሉ እዩ፣ ብእምነት ድማ ኣቦና እዩ። ስለዚ ኣቦ ኩሉ ከም ዝኾነ ንኸረድእ ብኣቦ ምሳሌ ተጠቂሙ ገሊፅዎ ይርከብ። ክልተ ደቂ ዝተባሃሉ ብምሳሌ ዝተገልፁ ኣህዛብን ህዝብን እዩ። ኣቐዲሞም ኣህዛብን ህዝብን ምሳሌ ገይሩ እዩ ብክልተ የሕዋት ነዚ ዓለም እዚኣ ምሳሌ። ምክንያቱ ዓለም ብኣምልኮት ኣብ ክልተ ተመቂላን እያ። ጣዖት ዘምልኹን ንእግዚኣብሔር ዘምልኹን ቤተ እስራኤል ንእግዚኣብሔር ከምልኽ እንከሎ፣ ካልእ ዓለም ግን ብምሉእ
ጣዖት የምልኹ ስለዝነበሩ ካብ ሓደ ቦ ዝተረኽቡ ክልተ ደቂ ብእምነት ግን ተፈላለዮም እዮም። ይኹም ሎሚ ነፍስ ወከፍ ስድራ ቤት ኣሸጊሩ ዝርከብ ነጥብ ንስ ኣብ ሓንቲ ስድራ ንወለዱ ዝእዘዝ ኣሎ ዘይእዘዝ ዝማ ኣሎ። ኣብ ሓንቲ ስድራ ሃይማኖቱ ንወለዱ ዝመስል ኣሎ ሃይማኖቱ ካብ ናይ ኣቦታቱ እምነት ወፂኡ ንወለዱ ዝሕዝን ንእግዚኣብሔር ካብ እግዚኣብሔር ፍቕሪ ዝተፈልየ ድማ ኣሎ። ስለዚ ደቂ እቲ ሓደ ቦ ብክልተ ነገር ግን ብምእዛዝን ብዘይምእዛዝን ዝተፈልዩ ብምምላኽን ብዘይምምላኽን ሰናይ ግብሪ ብምስራሕን ብዘይምስራሕን ዝተፈልዩ ክልተ ደቂ ነይሮም። ነዚ ምሳሌነት እዚ ኣብ ሓደ ቦ ዝተሓቁፈት ዓለም እያ። ከምቲ ማቴዎስ ወንጌል ምዕራፍ 25 ነዚ ዓለም እዚኣ ብዓሰርተ ደናግል ምሳሌ ገይሩ ዝገለፃ ዓሰርተ ቁፅሪ ፍፁም ቁፅሪ እዚ ዓለም እዚኣ ከዓ ብምልኣት ብዘይጉለት እግዚኣብሔር ስለ ዝፈጠራ ሰብ ድማ ብምልኣት ኣብዚ ዓለም እዚ ብኣርኣያን ብምስልን እግዚኣብሔር ስለ ዝተፈጥረ ብምሉእ ቁፅሪ ብዓሰርተ ቁፅሪ ተገሊፁ ንረኽቦ ኢና። ስለዚ እዞም ክልተ ተባሂሎም ዝተገልፁ ከዓ ነዚ ምሳሌን ኣብነትን ኮይኖም ዝተረኽቡ እቲ ሓደ ምኽንያት እዩ። እቲ ካልኣይ ብበዓል ቤት ምሳሌ ኮይኑ ዝተገልፀ እዩ። በዓል ቤት ዝተባህለ ናይ ኩሉ ነገር ዋናና እግዚኣብሔር ናይ ህይወትና ዋና ጥራሕ ኣይኮነን። ናይ ገንዘብና፣ ናይ ትምህርትና፣ ናይ ፍልጠትና፣ ናይ ጥዕናና፣ ናይ ኣካልና በዓል ቤት እኳ ከይተረፈ እግዚኣብሔር እዩ። ስለዚ ኣብ ኩሉ ህይወትና እግዚኣብሔር ዋንነት ዘይብሉ ንብረት እግዚኣብሔር ዋንነት ዘይብሉ ህይወት ከይህልወና ጥንቁቃት ክንከውን ከም ዝግባአና ብምሳሌ ነስተገልፂ ናይ ህይወተይ ዋና እግዚኣብሔር፣ ናይ ገንዘበይ ዋኑ እግዚኣብሔር፣ ናይ ጥዕናይ ዋኑ እግዚኣብሔር፣ ናይ ትምህርተይ ዋኑ እግዚኣብሔር። ካብ ቁፅፅር እግዚኣብሔር ወፃኢ ዝኾነ ነገር ኣብ ህይወትና ከይህሉ ክንጥንቀቀ የድ። ምክንያቱ እግዚኣብሔር ናይ ኩሉ ነገር በዓል ቤት እዩ። እስኪ እግዚኣብሔር ንህይወተይ ኣይውንናን እዩ እንተንብል እንተንብል ሎም ነዚ ሒዝናዮ ዘለና ፍጥረት ክንሕዝ ምክኣልና ኢድና ናይ መን ናይ እግዚኣብሔር እዩ። እግዚኣብሔር ዘይውንኖ ሰብነት ኢድ ዘይብሉ ምኾነ እዩ። እግርና ናይ መን እዩ ናይ እግዚኣብሔር እዩ። ኣዒንትና ናይ እግዚኣብሔር ሙሉእ ኣካልና ዝተረኽበ ካብ እግዚኣብሔር። ሰብ መንነቱ ከይተረፈ እኳ ናይ ምምራፅ ዕድል ኣብ ምድሪ ኣይተዋህቦን። መንነቱ ናይ ምምራፅ መንነትና ዝመረፀልና እግዚኣብሔር ሰብ ብዘይ ምርጫ ንምርጫ ዕድል ከይተዋህቦ ዝነብረሉ እቲ መሰረታዊ ነገር ዋንነቱ ናይ እግዚኣብሔር ምዃኑ እግዚኣብሔር ዝረዳኣሉን ዝገለፀሉን። ስለዚ ኣብ ኩሉ ነገርና ንእግዚኣብሔር በዓል ቤት ክንገብሮ ይግባአና። ኣብ ገዛይ ኣብ ሓዳረይ ዋንነ ሓዳረይ ናይ መን ዋንነት እዩ ናተይ ድ ወይስ ናይ እግዚኣብሔር? ደቀይ ናይ መን ዋንነት እዩ ዘሎ? ኣዛዝኦም ተቆፃፃሪኦም መን እዩ? ሃብተይ ኣዛዝኡ ተቆፃፃሪኡ መን እዩ? ትምህርተይ ኣዛዝኡ ተቆፃፃሪኡ መን እዩ? ኣይሙሮይ ተቆፃፃሪኡ መን እዩ? ንኩሉ ነገርና እግዚኣብሔር ዝቆፃፀሮ ኣብ ትሕቲ ዋንነት እግዚኣብሔር ቁፅፅር ዝወደቐ ህይወት ክህልወና ይግባእ። ብንፁር ምሳሌነት ዝተቐምጠ እዚ እዩ። እስራኤል እግዚኣብሔር ናተይ ንብረት ናተይ ምሩፃት ኣቕሓ ኢልዎም ነይሩ። ናቱን ከለዉ ኣሰውዕሉ ናቱን ከለዉ እዩ። እቶም ምሩፃት ናይ እግዚኣብሔር ኣቕሓ ግን ንእግዚኣብሔር ከሲሮም። በዚ ምክንያት እዚ እቲ ንዕኦም ዝተዋህበ ዘበለ ፀጋ ኩሉ ንኣህዛባውያን ኩሎም እግዚኣብሔር ብዘይ ልግሲ ሂቦ ብዘይ ልግሲ ሂቦ። ስለዚ በዓል ቤት ዝብል ሳልሳይ ንጉስ እዩ። ናይ ህይወትና ተቆፃፃሪ ኣዛዚ ንህይወትና ዝእዝዛ መን ዘመሓድራ መን ናይ ሃገርና ኣመሓዳሪ ናይ ንብረትና ኣመሓዳሪ ናይ ደቅና ኣመሓዳሪ ናይ ገንዘብና ኣመሓዳሪ ናይ ጥዕናና ኣመሓዳሪ መን እዩ? እግዚኣብሔር። ስለዚ ንሱ ንጉስና እዩ። ነዚ ኢና እኮ ፀሎትና ክንጠቅስ ከለና እንታይ ኢና ንብል? ኣብ ሰማያት እትነብር ኣቦና ምስ በለ እንታይ እዩ እስክበሉ ለይ ብሓባር ሃራይ እንታይ ንብል? መንግስትኻ ትምፃእ። እዚ ፀሎት እዚ እቲ ሓደ ዕላሙ እንታይ ተልኩምኒ ካብ ኩሉ ንግስነት ዝበለፀ ንግስነት ሰማያዊ መንግስቲ ምዃኑ ምእማን እዩ። ካብ ኩሉ ንግስነት ዝበለፀ ንግስነት ናይ ክርስቶስ መንግስቲ ከም ዝኾነት ምእማን እዩ። ካብ ናይ ክርስቶስ መንግስቲ ዝበልፅ መንግስቲ ኣብ ዓለም የለን። ኣብ ዓለም ዘለዉ ነገስታት ኩሎም ንናይ ክርስቶስ መንግስቲ ምሳሌ እዩ።
ንሳቶም አማናውያን ኔሮም እንተዝሆኑ ኔሮም መዛዓግ ምሃለው ኔሮ አብዘመና ክንደይ ነገስታት ቀይርናልና ብዙ መጾ ነገስታት ግን ያገብና ዓለም እግለት ክትረኽቦ ዘይከአለት ሎሚ ዘሐቆሳ መንግስቲ ትማሊ ዘሐቆሳ ሎሚ ዘውግያ መንግስቲ ሎሚ ትማሊ ተስፋ ዘሃባ ሎሚ ግን ዘውግያ መንግስቲ ዓለም እንዳገደ ትፈጽ ስለዘላ አብ ዓለም ብነገስታት ዕጉም ዝኾነ ፍጥረት የለ ንምንታይ ተልኩምኒ እቲ ሓቀኛ ዕግበት ዘሎ ኣብቲ ሓቀኛ ንጉስ እዩ እቲ ሓቀኛ ንጉስ ድማ ክርስቶስ ክርስቶስ ንሱ ንጉስና ምኳኑ ልበ ኣምላክ ቅዱስ ዳዊት ብንፁር ቃል ኣቐሚጥልና እዩ ስለዚ ብመሰረቱ እዞም ምስላታት እዚኣቶም ብንፁር ነዚ ቃላት እዚ ፅንሰ ሓሳብ ዝገልፁ ክኾኑ ከለዉ ከም ፍቓድ እግዚኣብሔር ናብቲ ምሳሌነቱ ብቐጥታ ክንከይድ ኢና ኣብዚ ምስላ እዚ ንመሓዙ ንፁር መረዳእታ ምእንቲ ከበና ነዚ ምስላ እዚ እግዚኣብሔር ንመንግስቱ ንምርዳእ ዝተጠቀመሎም መሰረታውያን ነገራት ነጥቢ ብነጥቢ ኣቐዲምና ክንገልፆም ኢና እቲ ናይ መጀመርያ መርዓ ዝገበረ ንጉስ እዩ እቲ ካልኣይ እቲ ተመርዓዊ ተባህለ ወዲ ንጉስ እቲ ሳልሳይ መርዓ ዝግበረሉ ኣዳራሽ እቲ ራብዓይ ኣብቲ መርዓ ንዝመፁ ዕድማት ዝተዳለወ ሰባብሕትን ሕሩድን እቲ ሓሙሻይ ነቲ መርዓ ዘስተናግዱ ኣገልገልቲ እዮም እቲ ሻዱሻይ ነቲ መርዓ ዝተዓደሙ ዕዱማት እዮም ኣብዚ ቅዱስ መፅሓፍ እዚ ዕድመ ዝተገብረሎም ክልተ ኣካላት ኢና ንረክብ እቶም ናይ መጀመርያ ነቲ ዕድመ ዝተቃወሙ ዝነፀጉ ኣቕሊሎም ዝረአዩ ካብቲ ዝሕዝን ካብቲ ዝሕዝን ቅዱስ ወንጌልና ክጠቕሶም ከሎ ንናይ ንጉስ ዕድመ ሸለል ዝበሉ ዕዱማት ኢሉ ይወፅ ኣይገርበኩም ናይ ንጉስ ዕድመ ሸለል ዝብል ሰብ ኣሎ እዩ ኣለና ንጉስ እንተዝዕድመና ንናይ ንጉስ ዕድመስ ምኻድ ይትረፈኒ ኢሉ ሸለል ኢሉ ዝተርፍ ሰብ ኣሎ የለን ኣሎ ስለዚ ካብቲ ዝደንቕ ኣብዚ ወንጌል እዚ ካብዚ ተገብሩ ምሳሌ እቲ ዝገርም ኣገላልፃ ዝተገልፀ ቅዱስ ያዕቆብ ዘሱር ነዚ ወንጌል እዚ ኣብዚ ተርጎመሉ ግዜ ክጠቅስ እንከሎ ብዝደንቕ ኣገባብ ገሊፆ ናይ ንጉስ ዕድመ ሸለል ዝብሉ ዘደንግፁ ዕዱማት ክብል ገሊፆ ዘደንግፁ ዕዱማት ክብል ይገልፆም ስለዚ ንናይ ንጉስ ዕድመ ሸለል ዝበሉን ንናይ ንጉስ ዕድመ ኣኽቢሮም ነታ ዳስ ከም ትመልእ ዝገበሩ ክልተ ዓይነት ዕዱማት ኣብዚ ወንጌል ዝገሊፅልና እቶም ኣብ ቀራና መገዲ ዝተረኽቡ ቀራና ዝተባህለ ምሳሌነቱ ተጠቂሱ ይርከብ ከም ተወሳኺ ካብዚ ወፃኢ ኣብ ውሽጢ መርዓ ናይ መርዓ ክዳን ዘይተኸድነ ሰብ ይጠቅስ ብድሕሪ እዚ ድማ ነቲ ዘይተኸድነ ሰብ ዝተዋህቦ ፍርዲ መዛዘም እዩ ድማ ፅዋዓት ብዙሓት ሕርያት እዮም ውሕዳት እዮም ክብል ነቲ ወንጌል መዛዘሚ ይገብረሉ ስለዚ እዚ ምስላ ብጥቕልሉ ነዞም ኣቐዲምና ዝገለፅናዮም መሰረታውያን ነገራት ዝርዝራዊ መብርሂ ዝህብ ብምሳሌያዊ ኣገባብ ዝተገልፀ ናይ ህወት ቃል እዩ ዝተገልፀ ናይ ህወት ቃል እዩ ካብቲ ዝገርም ኣብዚ ወንጌል እዚ እንሪኦ ሰለስተ ምኽንያት ኣቐረብቲ ናብ መርዓ ንኸይርከቡ ምኽንያት ዘቕርቡ ሰለስተ ኣካላት ተጠቂሶም ይርከቡ ሰለስተ ኣካላት ተጠቂሶም ይርከቡ እቶም ሓደ ናይ ሕርሻ ምኽንያት ዘቕረቡ እቶም ካልኣይ ናይ ንግዲ ምኽንያት ዘቕረቡ እቶም ሳልሳይ ድማ ናብ ኣታክልቲ ወይኒ ንምኻድ ምኽንያት ዘቕረቡ ሰለስተ ኣመኻነይቲ ኣካላት ተጠቂሶም ይርከቡ ስለዚ ካብዚኦም ወፃኢ እውን ካብ ምኽንያት ሓሊፎም ንናይ ኣብ ንጉስ ኣገልገልቲ ዓደምቲ ሓድሽ ዘሐጉስ ብስራት ሒዞም ንዝመፁ ብዓመፅ ዝቐትሉ ዓመፀኛታት እውን ተጠቂሶም ይርከቡ ስለዚ እዚ ወንጌል እዚ ብጥቕልሉ ነዞም ኣቐዲምና ዝገለፅናዮም መሰረታውያን ዝኾኑ ዝርዝር ሓሳብ ዘረዳእና እዩ ማለት እዩ ነዚ ንምርዳእ እምበኣር ናብቲ ፅንሰ ሓሳብ ብቐጥታ እንዳንበብና ክንከይድ ኢና ኢየሱስ ከም ብሓድሽ ይብል እቲ ቃል ክጅምር እንከሎ ብምስላ ከምዚ ኢሉ ነገሮ እቲ ቃል ምስላ ከም ዝኾነ ምእንቲ ከፅንዕ ወንጌል ክጅምር እንከሎ ብምስላ ከምዚ ነገሮም ኣረዲእና
ስለዚህ በትምስላ ከመሐላልፎ ዝደለ መልእክቲ እንታይ ከም ዝሆነ ከዓ ዝርዝር እና ተርጉሞ ከይዲ ቀጽሉ ከምዚ ይብል መዘራርብ አረስትና መንግስተ ሰማያት ንወዱ ናምርዓ መንግስተ ሰማያት ንወዱ መርዓ ዝገበረ ንጉስ ትመስል ዝብል እዩ። መንግስተ ሰማያት ወዱ ንወዱ መርዓ ዝገበረ እንታይ ትመስል በቃ ንጉስ ትመስል ዝብል ዕድመ ዝተገብረሉ መርዓ ደርዩ ኣብ መርዓ ድማ ዕድመ ኣሎ ኣብ መርዓ ሓጎስ ኣሎ ኣብ መርዓ ዝብላዕን ዝስተን ኣሎ ኣብ መርዓ ሕብረትን ሓድነትን ኣሎ ኣብ መርዓ ዝማሬ ኣሎ ኣብ መርዓ ሓድሽ ኪዳን ኣሎ። መርዓ ክንቀርፆን ከለና ነዚኣቶም ንካልኦትን ፅንፅ ሓሳብ ብንፁር ዝቕምጠልና እዩ። ስለዚ በዚ ምክንያት እዚ እዚ ቃል እዚ ንወዱ መርዓ ዝገበረ ትመስል ክብል ጀሚሩ ይርከብ። ወዱ ዝተባህለ መን ንጉስ ዝተባህለ ከመን ንጉስ ዝተባህለ ንጉስ ተባሂሉ ኣብዚ ቦታ ዝተገልፀ እግዚኣብሔር ኣብ ወዱ ዝተባህለ ድማ እግዚኣብሔር ወዲ ወዱ ዝተባህለ እግዚኣብሔር ወዲ መርዓ ዝተባህለ ቀራቢ እዩ። ቤተ ክርስቲያን ናይ ክርስቶስ መርዓት ኮይና ዝተረኽበት ንክርስቶስ ዝተመርዓወት ኣብ መስቀል ናይ መርዓ መዓልቲ ማለት እዩ። ዕለተ ዓርብ ቤተ ክርስቲያን ንክርስቶስ ዝተመርዓወትሉ እያ። ቤተ ክርስቲያን ናይ ክርስቶስ ኣካል ዝኾነትሉ እዩ። ሃዋርያ ቅዱስ ጳውሎስ ንኤፌሶን ቤተ ክርስቲያን ኣብ ዝፀሓፈ መልእኽቱ ብዛዕባ እዚ ብንፁር ኣቐሚጥልና እዩ ምዕራፍ 5። ምክንያቱ ክርስቶስ ንቤተ ክርስቲያን ኣካሉ ዝገበራ ብኸመይ መገዲ ምዃኑ ገሊፅዎን ንቤተ ክርስቲያን ኣካሉ ዝገበራ ብማይ ሓፂቡ ብደሙ ቀዲሱ ከም ዝኾነ ብንፁር ገሊፅና። ስለዚ ቤተ ክርስቲያን ናይ ክርስቶስ ኣካል ኮይና ዝተረኽበት ብጎኑ ብዝፈሰሰ ደምን ብጎኑ ብዝፈሰሰ ማይን እዩ። በዚ ከዓ ኣካል ናይ ክርስቶስ መርዓት ናይ ክርስቶስ መርዓት ኮይና ዝተሰለመ ተባሂሉ ተነገርና። ጥበበኛ ሰሎሞን ኣብ መፅሓፈ ምሳሌ ምዕራፍ 30 ዘደነቆን ዝገረሞን ሓደ ነገር ጠቂሱ እዩ። እቲ ዝገረሞ እንታይ እንተዳ ተባሂሉ ኣዝዩ ዝገርመኒ እምብዛም ዘደንቀኒ ኣርባዕተ ነገር ኣሎ ክብል ገሊፁ። እዞም ዝገርሞ እንታይ እዮም ተዳ ተባሂሉ እቲ ናይ መጀመርያ መገዲ ንስሪ ኣብ ሰማይ፣ መገዲ ተመን ኣብ ልዕሊ ከውሒ፣ መገዲ መርከብ ኣብ ልዕሊ ማይ፣ ፍቅሪ ሰብኣይን ሰበይትን ይብል እሞ ቀፂሉ ድሕሪ እንታይ ኢሉ እታ ኣመንዝራ ሰበይቲ ተመንዝር እሞ ብድሕሪ ከይዳ ነብሳ ትሕፀብ ንፅህቲ ሓጢኣት ኣይገበርኩን ድማ ትብል ይህ ገሊፅ። ንጥበበኛ ሰሎሞን ኣዝዩ ዝደነቆን ዝገረቦን እዞም ኣርባዕተ ነገራት እዚኣቶም እዮም ነይሮም። ናይዞም ኣርባዕተ ነገራት እዚኣቶም ምስጢሩ ኣዝዩ ዝደንቕ ቤተ ክርስቲያን ናይ ክርስቶስ መርዓት ምስ ኮነት ካብ ዓለም ተፈልያ መርከብ ዝተባህለት ቤተ ክርስቲያን ናይ መርከብ ጉዕዞ ኣብ ልዕሊ ባሕሪ ምልክቱ ትዝዓበየ ዝገርም ግን እንታይ ተልኩምኒ መርከብ ኣብ ልዕሊ ባሕሪ ክትከይድ ከላ ምልክት ኣሎ ኣይብላ ብዙ ሓሊፋ ነራ ክንብል ንኽእል ኢና። ናይ መኪና ምልክት እምበር ናይ መልከብ ምርክብ ምልክት ኣብ ባሕሪ የለ። እዚ ዘመልክት እንታይ ቤተ ክርስቲያን ዝተመስረተት ኣብ ዓለም ኣብ ዓለም እንከላ ግን ናይ ማዕበል ምንዋፅ እኳ እንተለዋ ኣብ ዓለም ናይ ሓጢኣት ምልክት ኣይረኣያን። ከምቲ ብመርከብ ብባሕሪ እትኸይድ መርከብ ናይ ሓጢኣት ምልክት ዘይብላ ኩሉ ናይ ምልክት ናይ ዝኸደትሉ ከም ዘይብላ ኩሉ ቤተ ክርስቲያን ኣብ ዓለም ክትነብር እንከላ ከዓ ናይ ሓጢኣት ምልክት የብላ። ጥበበኛ ሰሎሞን ዝደንቆ እዚ ከመይ ይደንቕ ኣብዛ ሓጢኣተኛ ዝኾነት ዓለም፣ ኣብዛ ብርክሰት ዝተመለት ዓለም፣ ኣብዛ ሓጢኣት ከም ፅድቂ ዝቁፀረላ ዘሎ ዓለም እናነበረት ንፅህቲ ኮይና ትነብር ቤተ ክርስቲያን ከመይ ይደንቕ ከመይ ይገርም። ንርእሳ ካብ ሓጢኣት ዝፈለየት ንርእሳ ካብ ዓለምን ፍትወቱን ዝፈለየት ቤተ ክርስቲያን ከመይ ይደንቕ ተገሪሙ ብድሕርዚ እዚ ቤተ ክርስቲያን። ስለዚ ፍቅሪ ሰብኣይን ሰበይትን ምስ በለ ፍቅሪ ሰብኣይን ሰበይትን ተባሂሉ ዝተነግረሉ ናይ ክርስቶስን ናይ ቤተ ክርስቲያንን ፍቅሪ እዩ። ምክንያቱ ቤተ ክርስቲያን ንክርስቶስ ኣፍቂራ እንተያ ክርስቶስ ንቤተ ክርስቲያን ኣፍቂርዋይ ስለ ዘፍቀረ ኣካሉ ገይርዋይ ቤተ ክርስቲያን ድማ መርዓቱ ኮይነ ኣመንዝራ ሰበይቲ ተመንዝር እሞ ብድሕሪኡ ነፍሳ ትሕፀብ ድሓር ድማ ንፅህት እየ ድሕሪ እነ ሓጢኣት ኣይገበርኩን ትብል እዩ። ስጋብ ክርስቶስ ምምፃእ ዝነበረ
ናይ ቤተ ክርስቲያን ናይ ቤተ መቅደስ ጉዕዞ ንጽህና ዝነበሩ ይነበረ እዚ ማለት እንታይ ተልኩምኒ መስዋዕቲ ጌራ ከተዓድግ ትኽእል መቅደስ ኣብ ኦሪት ኣይነበረት ኣብ ሓደ መዓልቲ ልዕሊ 10,000 መስዋዕቲ ቀሪቡ እኳ ንዓለም ምስ እግዚኣብሔር ክዕርቕ ዝኽእል ኣይነበረ ጥበበኛ ሰሎሞን ብኣሽሓት ዝቁፀር ንቤተ መቅደስ ኣብ ቅድሚ እግዚኣብሔር ኣብ ዝተመረቐሉ ግዜ መስዋዕቲ ድቤላታት ኣቕሪቡ መስዋዕቲ ሕሩድ ኣቕሪቡ እዚ ኩሉ መስዋዕቲ ግን ንዓለም ምስ እግዚኣብሔር ክዓርቅ ኣይከኣለ ስለዚ ኣብ ብሉይ ኪዳን ዝነበረት መቅደስ ስጋዊ መቕዘፍቲ እምበር መንፈሳዊ መቕዘፍቲ ናይ ምድሓን ዓቕሚ ይነበራ ኣብ ሃዲስ ኪዳን ዘላ መቅደስ ግን ልዕሊ ሌላ ስለ ዝኽበረን ኣብ ዘባነ ኪሩ ስለ ዝተቐመጠ ክርስቶስ ኣካሉ ስለ ዝገበራ ኣብ ዙፋን እግዚኣብሔር ክትነብር ብቓዓት ስለ ዝረኽበን እዛ ቤተ ክርስቲያን እዚኣ ፍፅምቲ ቤተ ክርስቲያን እያ ምልኣት ዘለዋ ቤተ ክርስቲያን እያ ፍፁምቲ ከም እትኸውን ዝገበራ ግን ክርስቶስ እዩ ግብር ኣይኮነን ስለዚ በዚ ምኽንያት እዚ ቤተ ክርስቲያን ንክርስቶስ ዝተመርዓወቶ መስቀል መርዓ ተባሂሉ ዝተፀውዐ ናይ ክርስቶስን ናይ ቤተ ክርስቲያንን መርዓ እዩ ርግፅ እዩ ኣብዚ ምሳሌ እዚ ናይቲ መርዓዊ ሽም እምበር ናይቲ መርዓት ስም ኣይተጠቕሰ ምሳሌ ነ ምክንያቱ ንምንታይ እንተደኣ ተባሂሉ ንመርዓውን ንመርዓትን ሓደ ኣካል ገይሩ ንመርዓት ሽም ከይፀውዐ ንመርዓዊ ሽም ፀዊዑ ብምጥቃስ ናይቲ መርዓዊ መርዓ ክብል ብንፁር ገሊፅዎ ይርከብ ማለት እዩ ስለዚ እዚ ብዝርዝር ሓሳቡ ተገሊፁ ዝርከብ እዩ ማለት እዩ ስለዚ ምናልባት ብድሕሪ ቀፂሉ ንስኻ ነቶም ናብ መርዓ ዝተዓደሙ ክፅውዕዎም ኣገልገልቱ ለኣኸ ክብል ይገልፅ እዞም ኣገልገልቲ ዝተባሃሉ ኣብ ኦሪት ነቢያት እዮም ኣብ ሃዲስ ድማ ሃዋርያት ምክንያቱ ኣብ ኩሉ ዘመን ሕጊ እግዚኣብሔር ክኸብር ኣምልኮት እግዚኣብሔር ኣብ ዓለም ክስፋሕፋሕን ክፀንዕን ዋጋ ዝኸፈሉ ናይ ክርስቶስ ናይ እግዚኣብሔር ሓቀኛታት ኣገልግልቲ እዮም እዮም ዓለም ግን ኣይተቐበለቶም እቶም ናቶም ከይተረፈ እኳ ኣይተቐበልዎምን ንኢሳያስ ብመጋዝ ፍርቂ ኣካላቱ ከምዝቁፅድረት ዝገበሩ ኣይሁድ እዮም ንብዙሓት ናይ ብዙሓት ደም ኣፍሲሶም እዮም ነቶም ሓቀኛታት ነቢያት ኣሳዲዶም እዮም ንኤርምያስ ኣጎዳጉዲ ጉሓፍ ከምዝድርበ ገይሮም ነባዕ ነቢ ከምዝኸውን ገይሮም እዮም ቤተ ክርስቲያን ንሓዘኑን ንንብዓቱን መሰረት ገይራ ነባዕ ነቢ ክብል ዝብል ስያሜ ሂባተ ስለዚ ነዚዩ ኣብ ናይ ኣንቀፀ ብፅኣን ስብከቱ ንሳቶም ንብዙሓት ነቢያት ከምዘሳደዱ ከምዝኣሰሩ ከምዝቐጥቀጡ ከምዝቐተሉ ኣብሪህቡ ዝገለፀሎ ንዓኣቶም ከምዝቐጥቀጥዎም ከምዝኣሰርዎም ከምዘሳደድዎም ከምዝቐተልዎም ንዓኻትኩም ድማ ከምኡ ክገብርኹም እዮም ክብል ገሊፅዎ ማለት እዩ።